الحمد لله وصلى الله وسلم وبارك على نبينا محمد። ካብተን ሕቶታት ተሓቲታ ዘላ الفرق بين الأحد والواحد፣ الأحد والواحد ክንብል ከለና ፍልልይ ኣለዎ ድዩ ዝብል ሕቶ ኣሎ። ንኣላህ ስብሓንሁ ወተዓላ الواحد الأحد ኢልና ክንጽውዖ እንከለና፣ ክንሰምዮ እንከለና እንታይ ማለት እዩ? الذي توحد بجميع الكمالات፣ ብኹሉ መዳያት ናይ ምሉእነት ንሱ ጥራሕ ንብሕቱ እዩ። بحيث لا يشاركه فيها مشارك፣ ኣብዚ ጉዳይ እዚ ማንም ዝሻረኮ የለን ኢልካ اعتقادا وقولا وعملا ክትኣምኖን ብቓልካ ከተረጋግጾን ብተግባርካ ኣብ ተግባር ከተውዕሎ ዘለካን እዩ። بأن يعترف بكماله المطلق፣ ኩሉ ምሉእነት ናይ ኣላህ ስብሓንሁ ወተዓላ ጥራሕ እዩ። وتفرده بالوحدانية፣ ሓደ ንበይኑ ኣምሳያ መሲል ደይብሉ ንሱ ጥራሕ እዩ ክትብል ማለት እዩ። ካብዚ ኣሳር ድማ ናይዚ ውፅኢት ድማ الإيمان باسم الله الواحد والأحد ዝብል ሽም ናይ ረቢ ክትኣምን ማለት እዩ። الله جل ثناؤه هو الإله الواحد፣ እቲ ሓደ ንበይኑ ኢላህ፣ ያዕኒ ማዕቡድ፣ ኣምልኾት ዒባዳ ዝግብኦ ንሱ ጥራሕ እዩ፣ الواحد الأحد الذي لا إله إلا هو وحده لا شريك له في ذاته ولا في صفاته ولا في أفعاله። ኣብ ዛት ናይ ረቢ ድዩ ወይ ኣብ መግለጺኡ ድዩ ወይ ድማ ኣብ ተግባራት ድዩ ንዕኡ ዝመስል የለን። ليس كمثله شيء وهو السميع البصير። ولذلك ربنا عز وجل ኣብ ሱረት መርየም መበል 65 ኣያ እንታይ ኢሉ? هل تعلم له سميا፣ أي هل تعلم لله مساميا ومشابها ومماثلا من المخلوقين? ካብ ፍጡራት ናይ ረቢ ንኣላህ ስብሓን ወተዓላ ያዕኒ ሸቢህ ኣለዎ ድዩ? መሲል ኣለዎ ድዩ? ካብ መክሉቃቱ ንዑ ዝመስል ኣሎ ድዩ? ጠብዓን እዚ ናይ ሕቶ ምልክት እንታይ ማለት እዩ? ምንጻግ ዘለዎ ማለት እዩ። ንዑ ዝመስል የለን። أي لا تعلم له مساميا ولا مشابها፣ ንዑ ዝመስል ኣይትፈልጠሉን ኢኻ፣ ኣይትረኽበሉን ኢኻ። ምኽንያቱ لأنه الرب፣ ንሱ ዋና ስለ ዝኾነ፣ وغيره مربوب፣ ብጀካ ኣላህ ስብሓን ወተዓላ ድማ ኩላቶም ዝውነኑ እዮም፣ ኣላህ ይዋንኦም። الخالق፣ ኣላህ ስብሓን ወተዓላ ንሱ እዩ ፈጣሪ፣ وغيره مخلوق፣ ካሊእ ድማ ዝበጽሐ ተበጽሐ ደረጅኡ መክሉቅ እዩ። الغني من جميع الوجوه፣ ኣላህ ስብሓን ወተዓላ ብኩሉ ኩነታት ንሱ ጥራሕ እዩ፣ ያዕኒ ገኒ፣ ካብ ካሊእ ዘይደሊ። وغيره فقير بالذات من كل وجه፣ ካሊእ ግን ኩሉ መክሉቅ ግን ካብ ዝዓበየ ክሳብ ዝነኣሰ ግን ፈቂር እዩ፣ ያዕኒ ሙሕታጅ እዩ፣ ደላያ እዩ። ኣላህ ስብሓን ወተዓላ الكامل الذي له الكمال المطلق من جميع الوجوه፣ ብኩሉ ኩነታት ናይ ረቢ ሙሉእ እዩ፣ ጉድለት ዘይብሉ እዩ። وغيره ناقص ليس فيه من الكمال إلا ما أعطاه الله تعالى። ካሊእ ግን ዝበጽሐ ተበጽሐ ደረጅኡ መክሉቅ፣ ወላ መላኢካ ሙቀረብ ይኹን፣ ወላ ነቢ ናብ ረቢ ዝተፈትወ ይኹን፣ ኢላ ረቢ ዝመልኣሉ ተዘይኮይኑ ኩሉ ጉድለት ኣለዎ ብጀካ ረቡና ስብሓንሁ ወተዓላ። فهذا برهان قاطع፣ እዚ ዓቢ መርትዖ ዘየጠራጥር ዝኾነ እዩ። على أن الله هو المستحق لإفراده بالعبودية። ከምኡ ስለ ዝኾነ እዩ ድማ الواحد الأحد ስለ ዝኾነ ንዕኡ ጥራሕ እዩ ድማ እቲ ዒባዳ ዝግባእ። وأن عبادته حق፣ እቲ ዒባዳ ኣምልኾት ንረቢ ዝግበር ስብሓንሁ ወተዓላ ንሱ እቲ ሓቂ እዩ። وعبادة ما سواه باطل፣ ንኣላህ ስብሓን ወተዓላ ንረቢ ገዲፍካ ናብ ካሊእ ዝውዕል ዒባዳታት ኩሉ ድማ ባጥል ዘይቁኑዕ እዩ። فلهذا أمر بعبادته وحده፣ ነዚ እዩ ድማ ረቡና ዓዘ ወጀል ዒባዳ ንዓይ ጥራሕ እዩ ኢሉ ድኣዘዘ ማለት እዩ። والاصطبار عليها لها፣ ኣብዛ እምነት እዚኣ ድማ ኣብኣ ድማ ሰብሪ ጌርካ ቀጥ ኢልካ ክትጓዓዝ ዘለካ እዩ ማለት እዩ። ምኽንያቱ عظم ናይ መን እዩ እንተ ደኣ ኢልካ፣ ኣልኣስማኡል ሑስና፣ እቲ ዝበለጸ ኣስማት፣ ዝዓበየ ክብረት ንኣላህ ስብሓነሁ ወተዓላ ጥራሕ ስለ ዝኾነ ማለት እዩ። እዘን ወለም የኩን ለሁ ኩፉወን ኣሓድ ኢሉ ረቡና ዓዘ ወጀል። ከምኡ እውን ኣብ ካሊእ ኣያ ኣብ ሱረት ሳፋት እንታይ ኢሉ? ኢነ ኢላሃኩም ለዋሒድ። ኣብቲኣ ወለም የኩን ለሁ ኩፍወን ኣሓድ፣ ንረቢ መሲል ሸቢህ የብሉን። ኣብዚኣ ድማ ኢነ ኢላሃኩም ለዋሒድ ኢሉ። ኢላህ ክምለኽ ዘለዎ ዒባዳ ዝግብኦ ሁወ ኣላሁ ስብሓነሁ ወተዓላ ጥራሕ እዩ። ኢነ ኢላሃኩም ለዋሒድ ረቡ ሰማዋቲ ወልኣርዲ ወማ በይነሁማ ወረቡ ልመሻርቅ። ኣብ ሰማያት ድዩ፣ ኣብ መሬት ድዩ፣ ኣብ መንጎኡ ዝርከብ ድዩ፣ ብምስራቕን ብምዕራብን ሁወ ልኢላሁ ልዋሒድ፣ ንሱ ጥራሕ እዩ ኢላህ ብሓቂ ዒባዳ ዝግብኦ። ወማ ሚን ኢላሂን ኢላ ላሁ ልዋሒዱ ልቀሃር። ንኹሉ ኣሸናፊ ዝኾነ ኢላህ ስብሓነሁ ወተዓላ ማዕቡድ መን እዩ ተልካ፣ ሁዋ ረቡና ዓዘ ወጀል ጥራሕ እዩ ማለት እዩ። ወሊዛሊክ በየነ ኣነሁ ለም ያእሙር ኢላ ቢኣን ያዕቡዱሁ ዋሕደሁ ወዩፍረዳ ብልዕባዳ። ረቡና ዓዘ ወጀል ድማ ተኣዘዞ እንታይ እዩ እንተ ደኣ ኢልካ፣ ንዕኡ ጥራሕ ክትግዝኦ። ወማ ኡሚሩ ኢላ ሊያዕቡዱ ኢላሃን ዋሒዳ ላ ኢላሃ ኢላ ሁ። ወሊዛሊክ ረቡና ዓዘ ወጀል ኣብ ሱረት ልማኢዳ እንታይ ኢሉ? ለቀድ ከፈረ ለዚነ ቃሉ ኢነ ላሃ ሳሊሱ ሰላሳ ወማ ሚን ኢላሂን ኢላ ኢላሁን ዋሒድ። እቲ ብሓቂ ዒባዳ ዝግብኦ ኣላህ ስብሓነሁ ወተዓላ እዩ። ወሊዛሊክ ነዛ ላኢላሃ ኢላላህ ትብል ከሊማ፣ እዛ ቃል እዚኣ ኣልኣሓድ ኣልዋሒድ ናብኣ ተመልክት ዝኾነት፣ ኩላ ግዜ ቱጀዲዱሃ ክትደጋግማ ኣለካ መልሓስካ፣ ከምኡ ድማ ኣብ ልብኻ ክህሉ ዘለዎ እምነትን ከምኡ ናብ ተግባራትካ ክውዕል ዘለዎን እዩ። ወሊዛሊክ ንኹሉ ኸይር ከበግሰካ ዝኽእል ድማ ካብ ኩሉ ሸር እውን ክኽልክለካ ዝኽእል እንታይ እንተ ደኣ ኢልካ፣ እዛ ተውሒድ፣ እዛ ላኢላሃ ኢላላህ ኣልዋሒዱ ልኣሓድ ትብል እንተ ደኣ ደጋጊምካ። ወሊዛሊክ ነቢ ዓለይሂ ሰላቱ ወሰላም ኣብ ሓዲስ እንታይ ኢሎም? መን ቃለ ላኢላሃ ኢላላህ ዋሕደሁ ላ ሸሪከ ለህ ለሁ ልሙልኩ ወለሁ ልሓምዱ ወሁወ ዓላ ኩሊ ሸይእን ቀዲር ፊ ልየውም 100 መራ። እዚኣ ቃል እዚኣ ላኢላሃ ኢላላህ ትብል። ላኢላሃ ኢላላህ እንታይ ማለት እዩ? ዋሕደሁ ላ ሸሪከ ለህ። መሊስካ ተረጋግጻ ማለት እዩ። ላኢላሃ ኢላላህ ትብል፣ ዋሕደሁ ላ ሸሪከ ለህ፣ ለሁ ልሙልኩ ወለሁ ልሓምዱ ወሁወ ዓላ ኩሊ ሸይን ቀዲር እንተ ደኣ 100 ግዜ እንተ ደኣ ኢልካያ፣ ካባኻ ንላዕሊ ደረጃ ዘለዎ ሒዙ ድመጽእ የለን፣ ኢላ ከም ናትካን ካባኻ ንላዕልን ዝገበረ ዝበለ ተዘይኮይኑ ማለት እዩ። ወሊዛሊክ ድሕሪ ድቡር ሰለዋት ኩሉ ኣውቃት ናይ ሰላት እውን ምስ ሰገድና፣ ላኢላሃ ኢላላህ ዋሕደሁ ላ ሸሪከ ለህ ለሁ ልሙልኩ ወለሁ ልሓምዱ ወሁወ ዓላ ኩሊ ሸይን ቀዲር ኢልና ነረጋግጻ። ወነስኣሉ ላህ ዓዘ ወጀል ኣን ዩሰቢተና ዓላ ልኢማን። ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ስያም ጾም ናይ ናፊላ ሱናታት ዝኾነ ዝጽወም ብዙሕ ኣጅሪ ከም ዘለዎን ከምኡ እውን ጥቕሚ ናይ ኣዱንያን ናይ ኣኺራን ከም ዘለዎ ፍሉጥ እዩ እሞ፣ ኣየናይ እዩ፣ ኣበየናይ ግዜ እንተጾምካ እዩ እቲ ነዋፍል እቲ ዝበለጸ ስያም ዝብል ሕቶ ኣሎ። ኣወለን እዚ ስያም ነዋፍል ሱናታት ኣብ ክልተ ይምቀል ይብሉ ዑለማ። ኣተጠውዕ ኣልሙጥለቕ ኣለና። ያዕኒ ብዘይ ግዜ ሙሓደድ ዘይኮነ፣ ኣብ ደስ ዝበለካ ኣብ ውሽጢ ዓመት ምሉእ ብጀካ ኣብተን ክልኩል ዝኾነ ክትጾመን መዓልታት ገዲፍካ ኣብ ዝደለኻዮ ክትጸውም፣ እዚ ሙጥለቕ እዩ፣ መፍቱሕ ዝኾነ ኣለና ማለት እዩ። ክልኩል ዝኾነ ከም የውመል ጁምዓ፣ የውመል ጁምዓ ኢልካ ንበይና ፈሊኻ ክትጸውም ድዩ ወይ የውመል ዒድ ክትጸውም፣ ከምኡ ድማኒ ሰለስተ መዓልቲ ናይ ድሕሪ ምስ ዒድ ሓዊስካ ናይ ዒድ ኣልኣድሓ፣ ብጀካ እዚአን መዓልታት እዚኣተን ገዲፍካ ኣብ ዝኾነ ይኹን ኣብቲ ዝጠዓመካ ክትጸውም፣ ስያም ብዙሕ ፈዲላ ኣጅሪ ዘለዎ እዩ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ብዛዕባ ናይ ስያም ኢሎም፣ ኣሓቡ ሰላት ኢለላሂ ሰላቱ ዳውድ ኢሎም ዓለይሂ ሰላም፣ ወኣሓቡ ስያም ኢለላህ ስያሙ ዳውድ ኢሎም። ስያም ናይ ዳውድ እንታይ እዩ ነይሩ ዓለይሂ ሰላም? የሱሙ የውመን ويفطر يوما፣ ሓንቲ መዓልቲ ይጸውም፣ ሓንቲ መዓልቲ ድማ የፍጥር ነይሩ ማለት እዩ። እዚ እምበኣሪ ስያም ሙጥለቕ ዝኾነ ኣብ ደስ ዝበለካ ትጸመሉ ማለት እዩ። ስያም ኣሎ፣ ያዕኒ ሙቀየድ ዝኾነ፣ ኣብዚኣን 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 ድማ ዝያዳ ኣጅሪ ኣለዎ ዝበሃል ድማ ኣለና ማለት እዩ፣ ብወቅት ሙዓየን። ገሊኡ ኣሎ ኣብ ሰሙናዊ ዝመጽእ ማለት እዩ፣ ገሊኡ ድማ ወርሓዊ ድጽወም ኣሎ፣ ገሊኡ ድማ ኣብ ዓመት ድመጽእ ሱናታት ኣሎ ማለት እዩ። ሰሙናዊ ከም ናይ ስያም ልእስኔን ወልኸሚስ ማለት እዩ። ወሊዛሊክ ስትና ዓይሻ ብሪዋየት ነሳኢ እንታይ ይብላ? أن النبي صلى الله عليه وسلم كان يتحرى صيام الاثنين والخميس። ሰኑን ሓሙስን ነቢ ዓለይሂ ሰላቱ ወሰላም ይጸሙ ከም ዝነበሩ ሓቢረን ማለት እዩ። ከምኡ እውን እንታይ ደኣ እዛ ስያም ናይ ሓሙስን ናይ ሶንን ኢሎም ምስ ተሓተቱ ኣብ ሪዋየት ነሳኢ ነቢ ዓለይሂ ሰላቱ ወሰላም ذانك أو ذلك يومان تعرض فيهما الأعمال ኢሎም على رب العالمين። እዘን ክልተ መዓልቲ እዚኣተን ናይ ሰሙን ናብ ረቢ ስብሓን ወተዓላ ዝዓርገሉ ኣዕማል ናይ ደቂ ሰባት እዩ። فأحب أن يعرض عملي وأنا صائم ኢሎም። ጸይመ ከለኹ ድማ ኣዕማል ናተይ ናብ ረቢ ክዓርግ ይፈቱ ይብሉ ማለት እዮም። እዚ ናይ ሰሙናዊ ማለት እዩ። ከምኡ እውን እስትሕባብ ናይ ኣብ ወርሒ ድማ ሰለስተ መዓልቲ ኣብ ነፍሲ ወከፍ ወርሒ ክትጸውም ድማ ዝፍትው ዝኾነ እዩ። ከምቲ ሰይድና ኣቡ ሁረይራ ረዲየላሁ ዓንሁ ዝበልዎ፣ ኣቢ ሁረይራ እንታይ ኢሎም? أوصاني خليلي بثلاث ኢሎም፣ لا أدعهن حتى أموت ኢሎም። ሰለስተ ነገራት ወስያ ዝሃቡኒ ነቢይና ሙሓመድ ዓለይሂ ሰላቱ ወሰላም ኣለዋ፣ ኣብዚ ዱንያ እዚ ክሳብ ዘለኹ ኣይገድፈንን እየ ኢሎም። ካብ እንታይ ኢሎም? صيام ثلاثة أيام من كل شهر፣ ሰለስተ መዓልቲ ኣብ ወርሒ፣ ኣብ ነፍሲ ወከፍ ወርሒ ሰለስተ መዓልቲ ክጸውም፣ እዚአን ኣይገድፈንን እየ ኢሎም። ሰላት ዱሓ፣ ከምኡ ድማ ونوم على صلاة الوتر ኢሎም ማለት እዮም። ኢዘን እዚአን ኣብ ወርሒ ድጽውማ እየን። ገለ ገለ ኣሓዲስ ኣሎ፣ ገለ ዑለማ ሰሒሕ እዩ ዝብልዎ ማለት እዩ። صيام أيام البيض፣ ብማዕና ኣብ ፍርቂ ወርሒ ድጽዎም ማለት እዩ። ኣብ ዕለት 13፣ 14፣ 15 ናይ ሻህር ኣብታ ወርሒ፣ ኣብዘን ሰለስተ መዓልቲ ተጸይሙ ድማ ዝበለጸ ማለት እዩ። እዚ ሰሙናዊ ክኸውን ከሎ ኣብ ዓመት ድማ ስያም የውሙ ዓሹራ ኣለና። ከምኡ እውን ስያም የውም ዓረፋ ኣሎ። ከምኡ እውን ስያም ሻህር ሸዋል ኣሎ፣ ሽዱሽተ መዓልቲ። ከምኡ እውን ሻህር ኣልሙሓረም፣ እዚ እቲ ዝበለጸ ስያም ዝጽወመሉ ማለት እዩ። ኣብተን ኣሽሁሩል ሕሩም أفضل الصيام بعد رمضان شهر الله المحرم ኢሎም ነቢ ዓለይሂ ሰላቱ ወሰላም። ከምኡ እውን ኣብ ሻዕባን ዝያዳ ጾም ደብዝሕሉ ዝነበሩ ነቢ ዓለይሂ ሰላቱ ወሰላም ኣብ ሻዕባን ክኣትው እንከሎ ማለት እዩ። كان رسول الله صلى الله عليه وسلم يصوم حتى نقول لا يفطر ይብላ ነቢ ስትና ዓኢሻ። ይጾሙ ይጾሙ ብሻዕባን ዝያዳ የብዝሑ ነይሮም። ዳሕራይ ኦይ እዛ ወርሒ ዳርጋ ሙሉእ ድዮም ክጾምዋ እንዳበልና መሊሶም የፍጥሩ፣ የፍጥሩ እሞኒ ሕጂ ስያም ኣቋሪጽዎ እንዳበልና መሊሶም ድማ ስያም ይጅምሩ። ኢዘን እቲ ዝበዝሕ ስያም ኣብ ውሽጢ ወርሒ ድማ ዝጾምሉ ዝነበሩ ኣብ ሻዕባን እዩ። ከምኡ ስያም ኩላ ግዜ ከተብዝሕ ፍቱው ዝኾነ እዩ። ሓንቲ መዓልቲ ጥራሕ ምጻም እውን ብዙሕ ፈድሊ ኣለዎ። من صام يوما في سبيل الله፣ ሓንቲ መዓልቲ ሊላህ ኢልካ እንተ ደኣ ጸይምካ፣ باعد الله وجهه من جهنم 70 عاما፣ 70 ዓመት ዝኸውን ካብ ሓዊ ጀሃነም ትርሕቕ ዝብል እውን ኣለና። نسأل الله أن يجعلنا ممن يباعدون عن جهنم وحرها ويكونون من أصحاب النعيم. وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ገለ ገለ ክዳውንታት ማርካት ኣሎ እሞ ድማ ምስኡ ስእሊ ዘለዎ፣ እዚ ክትክደኖ ከመይ እዩ ዝብል ሕቶ ኣሎ። ጠብዓን ዑለማ እንታይ ይብሉ? ስእሊ ዘለዎ ጌርካ ኣብ ሰላት ክትኣቱ لا يجوز እዮም ድብሉ፣ ኣይፍቀድን እዩ። ናይ እንስሳ ይኹን ወይ ድማ ናይ ሰብ ይኹን ሩሕ ዘለዎ ስእሊ ዘለዎ ጌርካ ክትሰግድ እዚ ኣይፍቀድን ይብሉ። ላኪን ምናልባሽ እንተ ደኣ ስእሊ ዘለዎ ገይሩ ከሰጊዱ እታ ሰላት ከመይ እንተ ደኣ ኢልካ፣ እታ ሰላት نعم ሰሒሓ፣ ላኪን مع الإثم ይብሉ። ዘንቢ ተሰኪምካ ከለኻ እታ ሰላት ወላ እኮ ሰሒሓ እንተኾነት ድገማ እታ ሰላትካ እውን ወላ እኮ እንተ ደይ ተባሃለ፣ ስእሊ ዘለዎ ጌርካ ክትሰግድ የብልካን ማለት እዩ። ስእሊ ምናልባሽ ደለዎ እንተ ደኣ ኮይኑ፣ እንተ ደኣ እንታይ ይብሉ፣ ሙምተሃን እንተ ደኣ ኮይኑ፣ ክብረት ዘይወሃቦ እንተ ደኣ ኮይኑ፣ ከም ኣብ ጫማ ድርገጽ ድዩ ወይ ድማ ከም ኣብ መኸዳ ድዩ እንተ ደኣ ኮይኑ፣ ዝርገጽ ነገር እንተ ደኣ ኮይኑ ደሓን እዩ ይብሉ። ምኽንያቱ ነቢ ዓለይሂ ሰላቱ ወሰላም ሓደ እዋን ስትና ዓይሻ፣ ስእሊ ዘለዎ መጋረጃ ገይረን ነይረን። ነቢ ዓለይሂ ሰላቱ ወሰላም ገዛ ከይኣትዉ ጠጠው ምስ በሉ፣ ብድሕሪኡ እውን፣ "ያ ረሱላላህ፣ ኣነ ደስ ክብለካ ኢለ እየ ገዚአ ኣምፅኤዮ" ምስ በልኦም ኣውሪዶሞ ማለት እዮም። ኣውሪደንኦ ስትና ዓይሻ። ነቢ ዓለይሂ ሰላቱ ወሰላም እዚ ነዚ ድስእሉ "يعذبون يوم القيامة" ምስ በሉ ኣውሪደንኦ። ዳሕራይ ይብላ ስትና ዓይሻ፣ "فجعلت منه وسادتين"፣ ከም መኸዳ ገይረ፣ ሱቕ ኢሉ ዝድርበይ ነገር ከምኡ ገይረ እዩ። ሕጂ እንታይ ይብሉ ዑለማ? እንተ ደኣ ሙምተሃን እንተ ደኣ ኮይኑ፣ ደሓን ይብሉ ማለት እዮም። ገለ ገለ ናእሽቱ ስእሊ እውን ምስኡ እዩ ምስቲ ሙምተሃን ይብሉ። ዘይረኣይ ግልፂ ዘይኮነ ነገር እንተ ደኣ ኮይኑ እውን እዚ እውን ፀገም የብሉን። እዘን ዓብዪ ስእሊ ዝኾነ ኣብ ኣፍ ልብኻ ወይ ኣብ ሕቖኻ ዘለዎ ጌርካ ክሰግድ ነታ ሰላትካ ካብ ኣጅሪ የጉድለልካ። والله أعلم، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ الربوبية والألوهية والأسماء والصفات ክበሃል እንከሎ እንታይ ማለት እዩ ዝብል ሕቶ ኣሎ። ጠብዓን ኣብቲ ክፍልታት ናይ ተውሒድ ንመግለጺ ክገልጹ ከለዉ እንታይ ይብሉ ማለት እዮም? ኣሩቡብያ ማለት ኩሉ ኣብ ኣዱንያ ዘሎ ረቢ ናቱ፣ ዋና ናቱ ኣላህ ስብሓንሁ ወተዓላ እዩ ዝብል እምነት ክህልወካ ኣለዎ። ኣብዚ ዓለም እዚ ዝኾነ ይኹን ርዝቂ፣ ዝኾነ ይኹን ሽሻይ፣ ውላድ ይኹን ጥዕና ይኹን ኩሉ ወናኒኡ ኣላህ ስብሓንሁ ወተዓላ ጥራሕ እዩ ኢልካ ምእማን ኣመንተ ቢረቢል ዓለሚን ማለት እዩ። ረብ ንሱ እዩ ዋንኡ ማለት እዩ። بأنه لا يوجد خالق في الكون سوى الله ولا رازق إلا هو። ኣብዚ ዱንያ እዚ ብጀካ ኣላህ ስብሓንሁ ወተዓላ ኻልቅ የለን፣ ፈጣሪ የለን ኢልካ ክትኣምን እንከለኻ፣ እዚ ጥራሕ ምፍላጡ እንታይ ይበሃል ማለት እዩ? وحتى ويسمى بالتوحيد العلمي الخبري። እዚ ተውሒድ ሩቡብያ ድብልዎ። ولذلك ኣብ ቁርኣን እውን ነዚ ወናኒኡ ነዚ ናይ ኣዱንያ ኣላህ ስብሓንሁ ወተዓላ ጥራሕ ስለ ዝኾነ ንዑ እዩ ምስጋና እውን ዝግብኦ ክብል الحمد لله رب العالمين። ከምኡ እውን ኣብ ሱረት ኣልኣንዓም ذلكم الله ربكم ኢሉ። الله هو رب كل شيء፣ ናይ ኩሉ ወናኒኡ ኣላህ ስብሓንሁ ወተዓላ እዩ። لا إله إلا هو خالق كل شيء፣ ንኩሉ ዝኸለቀ ረቡና ስብሓንሁ ወተዓላ እዩ። فاعبدوه وهو على كل شيء وكيل። ኣልኡሉህያ ክንብል ከለና فمدلوله عملي፣ እዚ ኣብ ተግባር ተውዕሎ ሓደ ባርያ ኩሉ ዒባዳታት ናብ ረቢ ጥራሕ ከውዕሎ ከሎ أنت وحدت الله في العبادة ትበሃል ማለት እዩ። ኣብቲኣ ኣሩቡብያ ክንብል ከለና ፈሊጥካ ኣለኻ ማለት እዩ፣ ኣብ ፍልጠት እዩ። ኣልኡሉህያ ግን ኣብ ተግባር ናይ መክሉቅ ማለት እዩ። ንስኻ ዱዓ ክትገብር ከለኻ፣ ክትልምን ከለኻ፣ ክትውከል እንከለኻ፣ ናብኡ ጥራሕ ክትጽጋዕ እንከለኻ وحدت الله في العبادة ማለት እዩ። ነዚኦም ኡሉህያ ዝብልዎ። يعني المعبود الحق هو الله፣ እቲ ብሓቂ ዒባዳ ዝግብኦ ኣላህ ስብሓንሁ ወተዓላ እዩ። وكل معبود سواه باطل፣ ኩሉ ዒባዳ ዝግበረሉ ብጀካ ንረቢ ድማ ኩሉ እዚ እንታይ እዩ? ባጢል እዩ። ولذلك ኣብ ሱረት ሉቅማን እንታይ ኢሉ ረቡና عز وجل? ذلك بأن الله هو الحق وأن ما يدعون من دونه الباطل وأن الله هو العلي الكبير። إذن الحق المعبود هو الله سبحانه وتعالى። الأسماء والصفات ክንብል ከለና እቲ ኣስማት፣ ከምኡ ድማ መግለጺታት ናይ ረቢ ስብሓንሁ ወተዓላ ኣብኡ ንኣላህ ስብሓንሁ ወተዓላ ዝዳረጎ የለን፣ ናይ ብሕቱ እዩ። يعني ليس كمثله شيء وهو السميع البصير። ولذلك ኣብ ዱዓ ናይ ነቢና ሙሓመድ عليه الصلاة والسلام ዱዓ المهموم ሃም ዘለዎ ሰብ ካብቲ ዝብሎ اللهم إني أسألك بكل اسم هو لك سميت به نفسك፣ ኩሉ ኣስማት أسماء الله الحسنى፣ እቲ ጽቡቕ ኣስማ ዝበሃል ምሩጽ ዝኾነ ናይ ኣላህ ስብሓነሁ ወተዓላ እዩ። اللهم إني أسألك بكل اسم هو لك سميت به نفسك أو أنزلته في كتابك أو علمته أحدا من خلقك أو استأثرت به في علم الغيب عندك أن تجعل القرآن العظيم ربيع قلبي ونور صدري وجلاء حزني وذهاب همي وغمي ዝበለ ረብል ዓለሚን እቲ ዘለዎ ህሙም ካብኡ የልቅቐሉ ዝብል፣ እዚ እውን ኣብ ናይ ተውሒድ ኣልኣስማእ ወሲፋት ማለት እዩ። ኣብቲ ኣስማት ንኣላህ ስብሓነሁ ወተዓላ ንዑ ዝመስል የብሉን። ليس كمثله شيء وهو السميع البصير ዝብል እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓንቲ ጓል ኣንስተይቲ ተፈቲሓ እሞ ድማኒ እቲ ፍትሕ ናታ ኣብ ዒዳ እንተ ደኣ ኣላ ኮይና፣ እሞ ድማ ጠላቕ ረጅዒ እንተ ደኣ ኮይኑ፣ ኣብ ቀዳመይቲ ጠላቕ ወይ ኣብ ካልኣይቲ ጠላቕ እንከላ፣ ምስ ካሊእ ሰብ መርዓ ክትሰማማዕ ይፍቀድ ድዩ ንዝብል፣ ላ፣ ኣይፍቀድን እዩ። ሃዛ ካብቲ ሙሓረም እዩ፣ ክልኩል እዩ። ምኽንያቱ ንሳ በዓልቲ ሰብኣያ ኣብ ዒዳ ዘላ ጠላቕ ረጅዒ እንተ ደኣ ኮይኑ፣ ክመልሳ ስለ ዝኽእል ኣብ ዚማ ናቱ ስለ ዘላ፣ ምስ ካሊእ ናይ መርዓ ስምምዕ ክትገብር፣ እዚ ካብቲ ክልኩል ዝኾነ እዩ። وبعولتهن أحق بردهن ኢሉ፣ بعولتهن ተባሂላ ዘላ በዓል ቤታ ማለት እዩ፣ ወይ ድማ ሰብኣያ እዩ። ኢዘን ንሱ እዩ ሓቂ ዘለዎ፣ ኣብ ዚማ ናቱ እንከላ ምስ ካሊእ ስምምዕ ክትገብር፣ هذا لا يجوز፣ ኣይፍቀድን እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ኣብ ዝሓለፈ ተሓቲታ ዝነበረት፣ ሓደ ሰብ ውዱእ እናገበረ ከሎ ጉንቦ ኢዱ ጥራሕ እንተ ደኣ ሓጺቡ ክሳብ ኩርናዕ ናይ ኢዱ እንተ ደኣ ደይሓጺብዎ፣ እቲ ውዱእ ሰሒሕ ዶ ይኸውን ንዝብል፣ ላ፣ ሰሒሕ ኣይከውንን እዩ። ምኽንያቱ እታ መጀመርያ ውዱእ ክትገብር ከለኻ ጉንቦ ኢድካ ክትሓጽባ፣ ነዚኣ ሱናኣ። ብድሕሪኡ ግን ኣፍካ ጎጽጒጽካ፣ ኣፍንጫኻ ኣጽሪኻ፣ ገጽካ ሓጺብካ፣ ሽዑ ክሳብ ኩርናዕ ኢድካ ትሕጸባ፣ ኢድካ ብምሉኣ፣ እዚኣ እታ ካብተን ኣርካን እያ። ولذلك ኣብተን ናይ ውዱእ ረቡና ዓዘ ወጀል وأيديكم إلى المرافق ኢሉ፣ ኢድ ክሳብ ብርኪ ወይ ድማ ክሳብ ኩርናዕ ኢድካ፣ ቀቅድሚ ቅልጽም ናይ ኢድካ ዘሎ፣ እዚ ካብቲ ኣርካን ናይ ውዱእ እዩ። እዚ እንድሕር ደኣ ደይተማሊኡ፣ እቲ ውዱእ ሰሒሕ ኣይከውንን እዩ። والله أعلم وصلى الله وسلم على نبينا محمد.